ጥሸው ኸኣ ጥሸው ይምሓርካ፣ እሑዕሑዕ ሰዓል ከይሕዘካ፣ ካብ ዘሎ ሕማም ተጠንቀቕ ኢኻ፣ ምሉእ ነብስኻ ማስክ ግበር ኢኻ እንዳበለ ሓደ ድምፃዊ መፀኩም ኣሎ። ንዕኡ ጣቕዒትን ሞራልን ግበረሉ። ሃጥሸው ሃጥሸው ምሓርካ፣ እሑዕሑዕ ሰዓል ከይሕዘካ፣ ካብ ዘሎ ሕማም ተጠንቀቕ ኢኻ፣ ምሉእ ነብስኻ ማስክ ግበር ኢኻ። ኣዞምባይ ወደባይ ተብሎ ተብሎ፣ ኣታ ስቕማይ በሉ፣ ኣታ ስቕማይ በሉ፣ ኣታ ስቕማይ በሉ፣ ኣታ ስቕማይ በሉ። ሃጥሸው ሃጥሸው ይምሓርካ፣ እሑዕሑዕ ሰዓል ከይሕዘካ ዝብለኩም ዘሎ ዋዛ ከይመስለኩም። ካብ ሕማም ካብ ጭንቀትን መከራን ክትድሕኑ ማስክ ግበሩ። ካብ ኮሮና እውን ክትድሕኑ ንኹሉ ክትጥቀሙ ስኒ መከላኸሊ ተጠቐሙ። ሃጥሸው ሃጥሸው ይምሓርካ፣ እሑዕሑዕ ሰዓል ከይሕዘካ። ሕብረተሰብ ሞሲባ እዩ። ሞሲባ እዩ። ሞሲባ። መሓዛ እያ። ካብ ኣንጎላ ንሱዳን ብመፀ ከሉ ቀደም ኢና ንፈልጣ ብስምራ ብናይ ኪያሮ ፅቡቕ ህይወት ኢና ኣሕሊፍና። ሕጂ ኣቲ ኣዝመራ ቤላ ገለ ኢለ፣ ዋ፣ በዚ ዋሕዳር እንደ ደላ ገለ ኢና ንሱዳን። እማ፣ ራሻ ኣለዋ ኣብ ሱዳን። ያ ራሻ፣ ካም ትወድየኒ ፊ 41። 41 ስኽ እንዴት ተብፅሐኒ? ኣይዋ፣ ኮይስ፣ 70። ያ ዞል፣ ሽዑ ኸዓ ዓረብ ክዋጋእ ጀሚረ ኣለኹ እምበር ብሰንኪ ዓረብ ዘጋጠመኒ ክዕለካ እየ። ብሰንኪ ዓረብ ዘጋጠመኒ ዓረብያ ኣይተቐየረ። ሕጂ ሓወኻ መቸም ምስኡ ተሰማሚዐ ናብዛ መሓዛ ይኸይድ። ኣብቲ ካንሸሎ ክኣቱ ከለኹ ሕጂ ከም ባህሊ ብዚ ናይ ዓድና ኣረቂ ኢኻ ሓዝካ ትኣቱ። ማለት መእተዊ ገዛ ልሙድ እዩ። ኣነ ኸዓ ናይ ሱዳን ከዓ መእተዊ ገዛ ከመረቂ ከዓ ፔፕሲ እዩ። ዝኮኳ ገለ መለ ገለ ኢኻ ሓዝካ ትኣቱ። ይኣቱ ኣብቲ ካንሸሎ ብዙሓት ሓበሻ እዮም ተኻርዩ ዘለዉ። ኣብዚ ገዛ ኣዝመራ ትፈልጣ ዶ ገለ? ከመይ ትመስል ጓል ኣስመራ ድያ ገለ ኢለ፣ እወ፣ ኣብዚ ኣላ ገለ ኢለ። ሓቀይ ኢላትኒ። ይሄ ኖ፣ ኖ፣ ማለት ደሓን እቶም መፅኢ ገዛ ኢላኒ። ገለ ነገር ኣሎ። ከምዚ ሓዘን ገለ ደጋጠመ ይመስልኒ። ኣነ ኸዓ ኳሕ ኳሕ ብል ኣጋጣሚ ንሳ ኸዓ ኮፍ ኢላ ኣወል ቡን ትሰቲ ብኢዳን ብፍንጃልን። ክልተ ኣወል ቡን እያ ትሰቲ። ወልፊ ኣለዋ። ኡፍ እንዳበለት ፀንሐኒ ብኣፋ በቲ ኸዓ ፊት እንዳበለት እቱ ትብልኩ። እውይ ኣምኔ፣ እውይ ወደባይ ማዕደይ፣ እውይ ወደባይ ማዕደይ፣ ኣምኔ፣ ዓይነይ ድዩ? እውይ ተፀበል ኣኺቁ፣ ዓብደት ኣኺቁ፣ ወደባይ ማዕደይ። ኣቶ ወፂኻ? ዋ፣ ኣቶ ዓወት ኣበይ ነርካ? መርሓባ። ኣዝመሪ ኣኸ ከመይ ኣለኻ ከገል? ዋ፣ ጉድ ዓይነት ንሕና ካብ ፈዛዕዛዒትና ሱዳን ማይ እንታይ ደኣ እንዳበላዕኻ እንደስተኻ ምጥቃስ እዩ። እንታይ ወይ ምሕሰሩትና ናይ ኤውሮጳ እዞም ኣሕዋትና ተኸኸቢድናዮም ስኢድና ክዳይ ስኢድና ገለ ኣቶ ወዲ እውይ ኣነ ኸቢብካ ተኸመይ ደኣ ኣቶ ወዲ ደኣ ኾንኩ ዓስሎ ዕትሮ ትበኒ። ዋ፣ ጠባይ ግበር እዩ። ሰቢልና ከዓ ትዕትርታ። እ? ካብኡ ንዕልን መቸም ወደኽደኽ ትብል መቐበሊ ጋሻ ገለ ትገብር። ሓንቲ መሓዛኣ መፂኣ ምስኣ። እይ፣ ዱታ፣ ሕጂ ሚስ ሳይትኹድና ምስ ወደባይ ታሪኻ ድንድዕል በጃኻ ስቕ በሊ። ግን መቸም ተቐባሊት ጋሻ እያ ካብ ቀደማ ከዓ ሓቂ ዘረባ። ኣኽቢዳ ንነገራት ኣይትሪኦም እያ። ኣሳልጥ ኣስልጥ ኣቢላ ሰላጣኣ ፉሉ ገለ መሊኡ ገለ ቀሪባ ሃለይ። ጠሚ ነይረ ኣጋጣሚ ፅቡቕ በላሊዐ። እዋ፣ እንታይ ደኣ እዚ ነብስኺ ደኣ ከመይ እያ ሓባቢጡ ደኣ? ወደባይ ክዕበካ እየ፣ ሱቕ እስከ በለ፣ ከይደ ከይትዘክረኒ። ኣይታወኽ፣ ክትህወፅ መዓት ኢኻ ወድኻ እኮ ካብ ቀደምካ። ኣይገደፈካን እዚ ሕማም እዚ ወደባይ። ኣታ ከመይ ከለኻ? እውይ ኣነ ምዕጉርቲ፣ እውይ ምዕጉርቲ ዝብልኒ፣ እውይ ምዕጉርቲ እኮ። እ? እንዳ ማዕኳስ ከዓ ክጥዕም ዝሕክያ። እ? እ? እወ፣ ካብኡ ጓል በሊዕና ስቲና፣ ኣወል ምስ ቀድሐታ፣ ወደባይ ከቢድ ሽግር ረኺበ ኣለኹ። እንታይ ሽግሩ? ጌጋ መዓልቲ ውዒለ ሓንቲ ስድ መሓዛያ ዳሕንቲ ንዕናይ ብገደ ከነምስእ ኢና ትብለኒ፣ ፍታ እንዳ ምስታ መሓዛይ ንኸደካ። እታ መሓዛይ ወደባይ መዓለይ ኣብቲ ገዛ እትውስ ወድና ክራሲ ሸጋ እዩ ዝበሃል ኣብዚ ዓዲ። ናይ ሰደቕቲ፣ ናይ ሰደቕቲ በቃ። ክንደይ ሓዳደን ገዲፈን ኢና ውልዕ ጸባ። ብልቢ ዝብለካ ኣለኹ ብዓይነይ ርኢ። ኣይ ኣምሲ ወደባይ ዓይነይ። ኣይ ኣምሲ ትብለኒ ዓይና እንዳደአ። ወደባይ ዓይነይ። ኣብኣ ከይደ መቸም ተካ ደርዓንቲ ኣብኡ እንዳሰተና ዘይንፈልጦም ክልተ መንእሰያት መፂኦም ካብ እቲ ገዛ እንዳ መስተ እዩ ኮታ፣ እንዳ መስተ እዩ ዘካ ዝኸሸገ እዩ ዝበሃል ኣብ ሱዳን። በቃ እንዳበልዕና እንዳሰተና እቲ ሓደ ሮቤል እዩ ሽሙ። ሮቤል ተረዲእካ እዩ። ሮቤል ዶ ክትብል ዶ? እወ፣ እወ፣ ኣይዳገጸለይና። ፈጠን እኮ ኢኻ። ኣይፈሓንጨካ ባ፣ ኣብ ዓይንኻ እንጀራ ከይስንከት። ዋ፣ እንታይ ኮንኪ ኢኺ ትጥዕሚ እንዲኺ ዘለኺ? ወላ ኣነ በዲለኪ። ዋ፣ እንታይ ምበሃል? ሽግር ረኺበ። ሽግር ረኺበ ወደቢ ዓይነይ። ብጣዕሚ ስትረስ ኮይኑ፣ እቲ ሮቤል ሓቂ ዘረባ ክትሪኦ ምቕዱር እዩ፣ ጠባይ እዩ። ጨና ዝገብሮም ንሱ፣ እውይ ደስ ክብለካ፣ ልበይ ማዕረይ። መቸም እንዳበልዐ ንስና ሓደ ክልተ ዊስኪ፣ እውይ ብናህና ከዓ ውድና። ክልቲኦም ምቕዱዳት እዮም፣ ምቕዱዳት ደኣ ከፍሉ። ይድፍዑ፣ ምድፋዕ ደኣ። ወደቢ ሓወይ፣ ደፊዖምና፣ ሳዕሲዕና። ገዛ ንዓዲ ውዒልና፣ ክልተ መከላኸሊ ተራኺበኒ መቸም። ሓበትካ ትወስድ ክልተ መከላኸሊ ተራኺበኒ። መስተ ስለ ዝበዘሐ ተሳሴተ ትዕተዘደአት ወደባይ መዓረይ ብዙሕ ድዩ? እዛ ሽንቲ ናይ ኣደይ ዶ? ከይሓሰብኩሉ ጸጸኒሖም ተቢዕ ዝኸውን ዘለኹ። እውይ ኣነ፣ እውይ ትኸድመኒ ኢለ ወደባይ መዓረይ ጽድል ሓንጎለይ ባዶ ኸይዳ። እስሕቐካ ኣሎ መሸታ ወደባይ። ከቢብ ወኸቢብ ትብለኒ። ካብ ወደይ፣ ወደባይ ሓወይ፣ ሽግረይ ሽግርካ እዩ። ኣቲ ደይኮን ዶ? ኣነ ስምዐኒ ደሎ ሽዑ ኸ ደኣ ንገርኒ፣ ስጋዕ ኣብቲ ዓራት ወሪድኪ ገለ እኮ ኩሉ ነጊርክና። ሽዑ ኸ? ዋ፣ ኣታ ወደባይ ጠሪሰ እያ፣ ጠሪሰ ብለካ ኣለኹ። ከይደ ሽንቲ ምስ መድሃኒት ዶክተር ዓይኒ እየ ክውፀእ ደልየ። ዋ፣ ፕሬግናንት ትብለኒ ብእንግሊሽ ግን እንታይ ፕሬግናንት? ቤተሰብ እኳ እዩ ብዘይ ፕሬግናንት ትበሃል። እንታይ ማለትካ እዩ? ዘይወታ ትምህርቲ ትፈልጠኒ ኢኻ፣ ቀዳማይ ሓይሊ እንደወዲኦ ቀዳማይ ሓይሊ እንደወዲኦ ማዕደል። ዋ፣ እንታይ ፕሬግናንት፣ እንታይ ማለትካ እዩ ዶክተረይ ይብሎ። ዋ፣ ዝምዝም ኢለ ኣይተበልኩን፣ ኣይደረቕኩን። ነብሰ ጡር ኢኺ ዘለኺ። መጀመርታ ክዲ ካልኣይ ክብለኒ። እውይ፣ መጀመርታ ካልኣይ ክንካ ኣለዎ። ዋ፣ ኣታ ናይ መን እዩ? እንታይ ዓይነት ዘረባ ኢኻ ትዛረብ ዘለኻ ኢሉ። ብኸመይ መቸም ኣብኡ ተዘኪራ እንታ ዝገበርክዋ። ወደባይ መዓር ብዙሕ ድያ ኣይተጋገኹን እንዴ? ኣይተጋገኹን ወደባይ ሓረድካኒ። እንታይ ኢኻ ትዛረብ ዘለኻ? ናይ ሓንቲ መዓልቲ? ዋ፣ ናይ ዋን ደይ፣ ዋን ደይ፣ ዋን ደይ ከማን ተንክን ተጥዕያት እያ። ዘይጥዒት እኮ እያ በቃ። ዘይጥዒት መዓልቲ እኮ እያ። እዛ ቅስስቲ መሓዛይ እኮ ኣብ ሱዳን ከምኡ እየ ውፅእ ኢለያ ወደባይ ሓወይ። ተንኮለኛ እያ። ኣጥኒሳኒ መፅያ ሰዳ ዘይጠንስ። ንዓይ እኮ ኣጥኒሳኒ። እውይ እኔ። ወዲ መቸም እታ ቴሌፎን ዝሃበኒ ተደወልኩሉ ወይ ክምርዓ። ዓፍዋን እያ ትብል ብዓለም። ኤሪቴል ማለት እዩ። ዓፍዋን፣ ዓፍዋን። ናህደርኳ ሕጂ ወደቢ ሓወይ ካልእ ኣይኮንኩ ክዛረበካ ደልየ። ትኸውን ሽዑ ዝሓንቕ ክደልየ ደልየ። ንመን ነቲ ዘጥነሰኪ? ኣንታ ነዚ ተቓዳምቲ ከደይ ተዘንበ? ዋ፣ እንታይ ማለት እዩ? ክትሰድያ? እንታይ ደኣ ዶ? ደዊለ ዝቡእ ዘይቕበል ደኣ እንታይ ክገብሮ ደኣ? ወዲ መን ደኣ ክብሎ? ኣቦ ዘበይኒ ሽሙ ነዊሕ ጽቡቕ እዩ። ሓቂ ዘዛ ጽቡቕ ቆልዓ ከም ዝበሎ ፈልጥ እየ። ግን ሓደ ክብል ክሓንቆ እየ። ወዲ ሓወይ። ዋ፣ ትፍቲ በልዮ፣ ትፍቲ በልዮ በጃኺ ኢለኪ። እዚ ሮቤል ትብልዮ ዘለኺ ገለ ቁሩብ ኣለኪ፣ ቁሩብ እንታይ ኣለኪ? ዋ፣ እሱ እዞም ሃደ ካብ ዘመሳይ ክሰተ ዝወዓለ። እዚ እንድዩ ወዲ በይ ማዕደይ ዳም ቴሌፎና ተርኢ። ተርእየትንስ ንዓይ ወዲ ሓወቦ። ዋ፣ ዋ፣ እዚ ደኣ ሮቤል እንዲ ብዚ እንዲ ደሎ ትማሊ ናባኺ ቅድሚ ምጻይ እኮ ምሳይ ደሎ ወዲ ሓወቦይ። እውይ ተመስገን። እውይ፣ ዕድለኛ ቆልዓ ኢኻ። ኣታ ሕጂ ተኸወልዳ? እንታይ ትብል ኣለኻ ዘበል? ዋ፣ እዚ ደኣ ንኽገርመክሲ ወዮ ከምኡ ኢልኪ ነጊርክዮ? ዋ፣ ሕጂ ደይድውለሉ ኢለ ስፒከር ገይረ ድውለሉ። መርሓባ ወዲ ሓወይ ገለ ብለኒ። ይታ ሮቤል ኣበይ ደኣ ኢኻ ዘለኻ? ኣብ ከምዚ። እሞ ምጸኒ እባ ናብ ከምዚ ቦታ ገለ ብሎ። ናይ ደሓን ዲኻ? ንእሽተይ ስራሕ እየ ዘለኹ። በጃኻ ምጸኒ ገለ ኢለ መቸም ከም ዝርበሽ ገይረ እየ። እቲ ቦታ ይፈልጦን እዩ መቸም ከይደ ተቐቢለዮ ሒዘ ይኣቱ። ርእዩ ምስ ኣበላ ሰንቢዱ። መጺኻ እምበኣር። ንስኹም ደኣ እንታይ ተደኩም እዩ? ጸባኹም ትደልዩ ኣቢልኩም እና ንሕና ኸኣ ኒዶ ርግኦኹም ንብለኩም። እ? ርግኦ ኮይነልካ፣ ርግኦ ኮይነልካ ዶ በየን? ኣቲ ሳሚና ከመይ ኣለኺ? ገለ መለ ኣቲ ሽኮር እንታይ ደኣ ጠፊእኺ? ቴሌፎን ዓጽኻ። እውይ፣ ቴሌፎን እዩ ደኣ ዓጽየ ዘይኮንኩ። ሰሪቖምኒ እኮ እዮም። ኣብ ራሻ ከምዚ ገይሮም ሰሪቖምኒ ከይዶም። ውይ፣ ነዚ ሓጢኣት ኣይውዕለን ኢለ። ኣታ ወደባይ መልኣኽ ኢኻ። ክንፊ ደኣ ከይህልወካ። እሞ በል ርግኦ ኮይነ ኣለኹ። ወደባይ ከይደንጎኻ ንገዶ። ምስቲ ሸጢዐ በልዮ። እሞ ትነግርዮ ኣለኺ ዘለኺ። እንታይ ትብሊ ኣለኺ? በታ ናይ ሽዑ መዓልቲ እሞ ዝኾነ ይገብር። ዝኾነ ዞቤ ሳልሰይቲ ዘክድ፣ እታ ሳልሰይቲ ዘክዳ። ዓይንካ ከውፀካ ካብዛ ገዛ ከለኻ ኡይ ይበለ ይትዕዘካ። ኖ፣ ኖ፣ ከምኡ ኢለ ኣይኮንኩን። ውላድ ደኣ ብጣዕሚ እንድየ ትደሊ። ርኢኽዮ እዚ? እውይ ተመስገን ዞቤደይ። ብሽመይ በቃ፣ ብሽመይ ውሽጢ ክጋብዘኩም እዩ። ብኹም ተበባ እንዳ ዝመፀ ሓደ ዓርከይ ኢላ ንስኩም ገለን ጋቢዛህና። ወደ ካዕካዕ ኮይኑ ተሓጒሱ ውላዱ ተቐቢሉ ይብለካ። ከምዚ ኣጋጢሙ ነይሩ ምስዛ ሄዶ በቃ ምስ ሳባ ማዕዲና። መኻናታ ጎረቤት ኣጥኒሳታ። እንደዛ ነው የነበረ። እንደዛ ነው። አዎ። ቁፍቁፍ ክብለካየ ከም ሽጋራ ትኪ፣ ከም ሓዊ ከይትሓርር ናብ ቢምቦሪ ክእዊ። ብዙሓት ኣለዋኻ ወደባይ ዘደልያኻ፣ ካብ ኩለን ግዳ ሓንቲ መስጊኻ። ኣየየየየየ ከልጠምጠምጠም፣ ወወወወይ ከልጠምጠምጠም። ቁፍቁፍ ክብለካየ ከም ሽጋራ ትኪ፣ ከም ሓዊ ከይትሓርር ናብ ቢምቦሪ ክእዊ። ብዙሓት ኣለዋኻ ንዓኻ ዝደልያኻ፣ ካብ ኩለን ግዳ ዲታ መስጊኻ። ኣየየየየየ ወወወወይ። ኣብ ድፋዕ ከለና እንዲ፣ ቅድሚ ካልኣይ ወራር ገለ እዩ። በዚ ፈውሊ ኢና መረብ ሰቲትና ነርና። ሕጂ መርድእ እንድሕር ክትርዳእ ኮንካ፣ በስመራ ቤተሰብ እንድሕር ዓሪፉካ፣ ቡስጣ ይመፀካ። ቡስጣ ነቲ መራሒ ክፍለ ሰራዊት መፆ፣ ካብ መራሒ ክፍለ ሰራዊት እንዳ ብርጌድ፣ እንዳ ቦጦሎኒ፣ እንዳ ሓይሊ፣ ጋንታ፣ መስርዕ ናባኻ መፅእ። ክነግሩኻ ከለዉ ኮፍ ኣቢሎም፣ እቶም ሓለፍቲ፣ እቶም ስርዓት ኮፍ ኣቢሎም ይነግሩኻ። ሽዑ ግን፣ ኣብ ሽዑ በፂሑ ግን ከመይ ኮይኑ፣ እቲ መራሒ ቦጦሎኒ ነቲ መራሒ ጋንታ እንታይ ኢልዎ? ብጥበብ፣ ጥበብ ጌርካ ንገሮ። ብጥበብ፣ ብቴክኒክ እምበር ስቕ ኢልካ ኣምፅእ ኣቢልካ፣ ኣዴኻ ሞይታትካ፣ ኣቦኻ ሞይታትካ ከይትብሎ። ጥበብ ጌርካ ንገሮ። ነዚ ሰዓረ ዝበሃል ወዲ፣ እቲ ነዊሕ ፀሊም ወዲ መድፋዓጂ ብሬን፣ ንዑ ኣዲኡ ዓሪፋቶ ኣላ በስመራ። መልእኽቲ መፂና ኣሎ፣ ብጥበብ ጌርካ ንገሮ ኢልዎ። እንታይ ፀገም ኣሎ? ፀገም የላ ኢሉ ከዓ እሱ ተጣሪቡ ተባሂሉ። ኣብ ግዜ ድራር እዩ፣ ናይ ምሸት ከባቢ ሰዓት 5:30 ገለ ሽዑ ኢኻ ተቖፂርካ ትኣቱ ድፋዕ። ጋንታ፣ እስከ ንዑ ናብዚ፣ ያላ እስከ ንዑ፣ ንዑ፣ ንዑ ኢልና፣ እዛ ኩላ ሰብ ብረታ ዕጥቕ ዕጥቕ ኣቢላ ኣብቲ መስርዓት ኢና። ሕጂ ሓንቲ መልእኽቲ ብላዕሊ ኣካል መፂኣና ኣላ። እታ ዝብለኩም ኩልኹም ተግብርዋ። ኣደ ደላትኩም በዚ ኩኑ፣ ኣደ ዘይብልኩም ከዓ በዚ ኩኑ። ኣዴኹም ዝዓረፈት ማለት እየ፣ ትፈልጥዋ። ኣዴኹም ዝዓረፈት በዚ ኩኑ ኢሉ። እንታይ ዓይነት መልእኽቲ ዳ ይመፅና ገለ ኢሎም፣ መቸም እዛ ኩላህና በዚ ተሰሪዕና፣ ኣዲኡ ዝዓረፈቶ በዚ ኮይኑ፣ ኣዲኡ ዘይዓረፈቶም ከዓ በዚ ኮይኑ። ካብኡ እቲ ወዲ ኣዲኡ ዝዓረፈቶ ምስቶም ኣዲኦም ዘላ ምስኦም ተሰሪዑ። ስምዓታ ሰዓረ፣ ድሕሪ ሕጂ መስርዕኻ በዚ እዩ። ኣታ እንታይ ኢኻ ትብል ሓወይ? ኣብ መስርዕ ኣርዲእዎ። ብጥበብ ነገር ዝተባህለ። ካብዚኣ ንላዕሊ ጥበብ የለን። እዋ። እዚ ኩሉ ኣውያት ሰሚዖም፣ ሓለፍቲ መፂኦም፣ "ዋ፣ ከመይ ጌርካ ኢኻ ነገርካ? ኣደ ዶ ኣለኩም በዚ ኩኑ፣ ኣደ ዘይብልኩም በዚ ኩኑ" ኢሎም። ጥበብ ጌርካ ንገሮ ዶ ይብልካ እንዲ። ድሕሪ ሕጂ በዚ መስርዕኻ ኢለ ኢልዎ። ዋ፣ እቲ መራሒ ጋንታ ተቐፂዑ። ማለት ብዘይከውን ነጊርዎ። ዋ፣ ፀገም እዩ ነይሩ በጃኻ ደኣ። በዚ ንዓኹም። እዛ እንታይ ሽም ትፈልጥዋ ዲኹም? በዚ ናይ ጥዕና ብናይ ኮሮና ኣብ ኣፍንጫኻ ማስክ ክትገብር ከም ዘለካ፣ ምናልባት ምስ ጓል ተተጋጊኻ ከዓ መከላኸሊ ክትገብር ከም ዘለካስ ብደርፊ በታ ናይ ቀደም ናይ ዝሓር ናይ ንብረት ብትግርኛ ቀይርና እንታይ ሽም ጌርና? ከመይ እያ? ትፈልጣ ዲኻ? እንደ። ሓጥሸው፣ ሓጥሸው ምሓርካ፣ ኦሖ፣ ኦሖ፣ ሰዓል ከይሕዘካ። ሓጥሸው፣ ሓጥሸው ምሓርካ፣ ሰዓል ከይሕዘካ። ካብ ዘሎ ሕማም ተጠንቀቕ ኢኻ፣ ሙሉእ ነብስኻ ክዳን ግበር ኢኻ። ወደባይ ኣዘንባ ተብሎ፣ ተብሎ፣ ኣታ ስቕማ ይበሉ፣ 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 ኣታ ስቕማ ይበሉ። ሓጥሸው፣ ሓጥሸው ምሓርካ፣ ኡሑ፣ ኡሑ፣ ሰዓል ከይሕዘካ። ካብ ዘሎ ሕማም ተጠንቀቕ ኢኻ፣ ኣብ ኣፍንጫኻ ማስክ ግበር ኢኻ። ኣዘንባይ፣ ወደባይ፣ ተብሎ፣ ተብሎ፣ ኣታ ስቐማ ይበሎ፣ ኣታ ስቐማ ይበሎ፣ ኣታ ስቐማ ይበሎ፣ ኣታ ስቐማ ይበሎ፣ ካብ ኮሮና ክትከላኸሉ፣ ካብ ኮሮና ክትከላኸሉ፣ ካብ ኤድስ ክትከላኸሉ፣ ማስክ እንዶ ግበሩ እያ ነይራ።